سينما سمري كابيزي حيلنا للنبت فلتت حقوز دستا سحاب سني ترفتا نخسر النهار سينما سمري عب سينما سمري تطلعون وزنك نحوري وعاما كوميدي دراما علالات وزاتا سبورت فيلمتا سلام كبرات تقطاتلتي سينما سمرة كم يصنحكم كم توترو نعاكم نمحقواس ان كايرو زلنا صعرتات نحجون نعاكم يبقعو زبلنا يوم دبينا ادالينا لكم زلنا كساب فصام دما بصومونا كتسمعنا ينا نلابوكم سناي مكتتال اب عالم بزحات دق تبعتيو افكرتن مركاب زحجزو ميلاتات انتاي مخانو ما يفلطونيم ازقا اب استفلالي اوانات زتفلالي السعابينات كم زور دلو ما يسحاتنيم እዚ ሕጂ ንርስሶ ሜላ ድማ ብዝተፈላለዩ ክኢላታት ዝተጸንዐ ኮይኑ ኣብ መስርሕ ምትካል ዝምድና አንጻር ጾታ ዓብ ተራ ከም ዘለዎ እዩ ዝፍለጥ እዞም ስዕቡ ሜላታት እምበኣር ነቶም ክሳብ ሕጂ ኣፍቀርቲ ክውንኑ ዘይሰለጦም ደቂ ተባዕትዮ ዝሕግዙ ነጥብታት ምዃኖም እዩ እቲ ምንጭ ዝተወከስናሉ መርበብ ዝሕብረና እቲ ቀዳማይ ክትግበር ዘለዎ እምበኣር ባህሪ ሰብኣይ ክህልወካ ኣለዎ ዝተፈላልዩ ባህርያት ደቂ ተባዕትዮ ብደቂ ኣንስትዮ ዝፍተው እኳ እንተኾኑ እቲ ቀንዲ ዝፍቶ ግን ናይ ወዲ ተባዕታይ ባህሪ ምውናን እዩ ትርኢትካ ኣዘራርባኻን ኣለባበሳኻን ናይ ወዲ ተባዕታይ ምዃን ካብቲ ብደቂ ኣንስትዮ ዘፍቱ ምዃኑ ክዝንጋዕ የብሉን ደቂ ኣንስትዮ ወዲ ኮይኑ ጓልጓሎ ባህሪ ዘለዎን ሓማይን ከምኡ ድማ ምስ ብዙሓት ኣዋልድ ዝኸይድ ኣይፈትዋንን رست أمانة زلون كرع ودن كابت زمارخن عين طبيعت دق تبعتيوم بتوسخي برك أنستي وقت فتون ترعدليخا كاب محزنة مس أوالد كتنقق عليكا انتاي دا برك أنستي كتفتو انت خوينكا ازهم صعب بحريات كتونن عليكا كان عنا زوتر كل جزية حاسوت جزية ومخانف فلتكا كاب زخون حاسوت ليلان زربان كتكت أفتن وناني زي قدول رئسة أمانة كتكون أبرتعكا كتسعر عليكا كم سب تررز بلد وايك هلوكا تمرات يومو أبزخون نجارات فرحن فوكس السب كتكون يبلكان كالي وساني تكون عليكا إذ مالتكن أبحما نجارات تهويكا كتوسن يبلكان بتوسخي أبزخون علالات لبنا وحزل وازاتات بممتع مسات كتكون يزلكا كال أي أبتي تمسرتو الركب نفقراو زمدنا ترلع انت خوينكا كم محاز أزي كونه كم أفكاري أو كينكا خدقرب لكا نحن تقوال تلاليخا كتعلل أبز جمر كالقوان كم محاز أزي كونه كم نفقري زدلقايان بخوم خدقصل كم اتدلم كينكا تواسام زبزحا دك آنستيو نزقربوان دك تبعتيو بمحزنات تدليوان يمسلنمو مسجزي نفقري مسزحاتوان أبو عمرؤن نفقر سمعيت سلا زي نبره يسم بدان أو انتا ملسي كام مهاب يقطبان إذا كن مستوم كاب مجمرئو نفقر داليوم زقربو زمساسل يكونن سلازي نفقر انتد أدليقا باقون كله معلوبخا مفحتر أقدا سخوينو يسمعنا سالساي وازاتات فتشكا بستخالكا متن كتسحق أفتن دك أنستيو ببحرين توازيت ودات أزينين زبهجا سلازي قبل بقوال كم تزد اللبوتاك هلو كان تخوينو توازايين مسحق انك تكون لكا إذا مالتكن زسحقو وازاتات النامت أكاد رايع للمالت هيكونن كومو مقبار كم عنجار كحسبكا سلازخقل متنقع كدليكايو انتاي دقا قوم نجر حزل وازاتات كتزوتر لكا رابعي أبصريتن أكرادنان كتقدس لكا ኣለባብሳኻን ትርኢትካን ማራኺ ክኸውን ኣለዎ እዚ ማለት ግን ልዕሊ ዓቕምኻ ክቡራት ክዳውንቲ ተኸድን ማለት ኣይኮነን እንታይ ደኣ በቲ ዘለካ ዓቕሚ ንትርኢትካ ማራኽቲ ይኾኑ እዮም ዝበልካዮም ክዳውንቲ ጥራይ ተኸደን ፅሬት ብምሕላው ከዓ ነፍስኻ ከም እትኣሊ ከተርእየን ክትክእል ኣለካ ሓሙሻይ ኣብ ዝኾነ ነገር ጥንቁቅ ክትከውን ኣለካ أكايدها تنققن رأسة أمانة زمالون كم زلو مسرقاقسكا نتات كتاتلا زلخا قوال أعميكا كتفلت أفتن مخناتو اتك أدامي علامخا نابقاك قريبكا كميجركا ناتكا تقبراس لزخونم سلازي تزاربو مكالاتن تقبروم نقراتن بتنقاقا كتتقبروم هلكا شادشاي تصوتاو مخان مالت سيكسي كم زخونكا كترئي عليكا بتوسخي مبزحتو زمدناتات حقوسات كقبرونا كم زخولينا نحسبهم
ነቲ ናይ ልብና ሰብ ምስ ረኸብና ፍቕሪ ባዕሉ ከም ዝዓብን ኣምን እንተኾነ ኣብ ዝምድና ኩሉ ነገር ብድሆ ሓጎስ ዓወት ውድቀት ዝገጥመና ኣብ ህይወትና ካብ ንረኽቦ ተመክሮን ትምህርትን ኣብ ዝምድና ንዘሎ ሓርጎጽ በዲሁ ዝበለጸ ውጽኢት ዝርከቦ ዝምድና ከመይ ጌርካ ከም ዝህነጽ ዝሕብሩ ዳርጋ የለውን። እዚ ኣርእስቲ ብተመክሮ ማሕበራዊ ኣነባብራና ብዝፈቐዶ መጠን ካብ ዕድሜና እንረኽበዩ ነዚ መስርሕ ንምጅማሩ ዝሕግዙ ነጥብታት ግና ቀዳማይ መን ምዃንካን ሓቀኛ ድሌታትካን ፍለጥ። ብዙሓት ፍቕሪ ክምስርቱን ከለዉ መቐረት ህይወት ክረኽቡ ወይ ዝሓሸ ቅሳነት ክስምዖም ኢሎም እዮም ዝኣትዎም። መጻምዶም ሓልዮት ከርእዮምን ሓላፍነት ከውስዶምን ኣፍልጦን ክብርን ክህቦምን ዝደልዩን ኣይሰኣኑን። እንተኾነ ኣብ ህይወት ዝለዓለ ኣገዳስነት ዘለዎ ነፍስኻ ምፍላጥን ምኽባርን ብውልቅኻ ሕጉስ ምዃንን ክብርኻን ዕላማኻን ምፍላጥን እዩ። እንተዘይ ኮይኑ ኣብ ተካይዶ ዝምድና መሳርሒ ካብ ምዃንን ተዋሒድካ ካብ ምንባርን ኣይከተምልጥን ኢኻ። ጥዑይ ዝምድና ብክልተ ሰብ ዝግለጽ ኮይኑ ክልቲኦም ድማ ማዕረ ኣገዳስነትን ተሳታፍነትን ክህልዎም ይግባእ። ከምዚ ዓይነት ዝምድና ኩሉ ዘለካ ክትህብ ክትውስን ዘኽእልን ዝዕድምን ባይታ ኣለዎም። ካልኣይ ሓቀኛ ምባሃል ኣዘውትር። ኣይፋልናይ ምባል ክእለት ከየጥረኻ እወ ክትብል ኣይትኽእልን ኢኻ። ኣምሰሉ ይትኹን። ምክንያቱ ብምስልዩነትካ ዝጸልኣካ ሰብ እምበር ዝሕጎሰልካ ስለዘየለን ንስለ ዕርክነት ጥራይ ጠቓሚኻ ዝኾነ ነገር ኣሕሊፍካ ኣይትሃብ። መሰረት ሕጉዝ ዝምድና ክልተኣዊ ምክብባርን ክፉት ምቕሉል ምውሓጥን ዝረኣዮ ምባሃልን እዩ። ንዓኻ ዘገድስ እንታይ ምዃኑ ሕተት ንመጻምድኻ ዝሃስ ነገር ኣይትግበር። ሳልሳይ ዋሕዲ ዝምድና ዝበሃል የለን። ኣብዛሃለካ ሃሉ ክትምስርቶም እትኽእል ዝምድናታት መወዳእታ የብሎምን። ብዙሓት ፍቕሪ ውሕድ ዝብል ኣተሓሳስባ ስለ ዘለዎም ምስ ዝገጠሞም ሰብ ልሕጊሎም ፍቕራዊ ህይወት ዝመርሑ ኣለዉ። እዚ ዓይነት ኣተሓሳስባ ሰባት ምስኦም ምስ ዘይሳነ መጻምዲ ክእሰሩ ወይ ኣብ ኣሻኹ ናብራ ክወድቁ ዝገብር እዩ። ዝምድናታት ብዙሓት ምዃኖም ምርዳእ ኣገዳሲ እዩ። ዘይብልካ እንተኮንካ ክህልወካ ስለ ዘይደለኻ ወይ ክመጸካ ትርሕቆ ብምህላውካ ጥራይ እዩ። በይንኻ ምዃን ስለ ዘፍርሐካ ጥራይ ኣብ ዝምድና ክትእሰር ወይ ካብኡ ከይትወፅእ ክትቃለስን ከዓ ንጥዕናኻ ጠቃሚ ከም ዘይኮነ ክኢላታት ይምስክሩም። ራብዓይ ንሰብ ክትቅይር ወይ ከተዋጥር ኣይትፈትን። ንገዛእ ነፍስኻ ሓዊስካ ንሰብ ከም ርጭኡ ክነብር ሕደጎ። መብዛሕትና ንዝኾነ ሰብ ንምቕያሩ ወይ ንምውጣሩ ህርፋት ኢና። እዚ ዕርክነት ዘይኮነ ምዝመዛዩ። ብዙሓት ንሓደ ሰብ መጠኑ ዝሓለፈ ክንክን እንተጌርካሉ ብዝመስለካ መንገዲ ክትስንዖ ከም ዝከኣልዮም ክኢላታት ስነ ልቦና ዝገልጹም። እዚ ኣተሓሳስባን እምነትን ቁኑዕ ኣይኮነን። ንሰብ ከተዕብዮ እምበር ክትልውጦ ናትካ ስራሕ ኣይኮነን። እቲ ትቐርቦ ወይ ክትቀርቦ እትደሊ ሰብ ሓቀኛ መንነቱ ፈሊጥካ ተቐበሎ። ብገዛእ ነፍሱ ዝኣምን ሰብ ንነፍሱ ክልውጣ እንተደልዩ ባዕሉ ክልውጣ ስለ ዝኽእል ክትጓዕጽጾ ኣይትፈትን። ሓምሻይ ኣብ መንጎ ሓቀኛን ሙስሊም ዘሎ ፍልልይ ተረዳ። ወናኒ ወይ ጽግዕተኛ ሰብ ስምዒት እንተለካ ፍቕሪ ይኮነን። እዚ ካብ ፋንታዝያ ዝብገስ ሃነኔታ ኣንነታዊ ተመስጦ ወይ ጽግዕተኝነት እዩ። ምቕሃም ፋንታዝያ ዘይተርፍ መስርሕ ምዃኑ ከዓ ኣብ ከምዚ ዓይነት ሃዋህው ዝጸንሑ ሰባት ፍቕሮም ከም ዘብቅዐ ይርድእዎም። እዚ ግን ምልክት ናይ ዘብቅዐ ፍቕሪ ዘይኮነስ ምልክት ሙስሊ ፍቕሪ እዩ። ስለዚ ኣብ መንጎ ሓቀኛን ሙስሊዩን ፍቕርን ፋንታዝያን ዘሎ ፍልልይ ክትመሃሮ ይግባአካ። ሻድሻይ ሕጊ ልዕልና። ሰባት ክመጹና እንከለዉ መርሓባ ንብሎም እንተኸይዶም ግና ኣይንስዕቦምን ኢና። ዝኾነ ዝምድና ዕምሩ ዝተወሰነ ምዃኑ ተረዳእዮም። ሓቢርኩም ኣብ እትጓዓዝሉ እዋን ኣብ ንሓድሕድኩም ምክፋል ተሓጓስን ተሃዋኽን ተማሂርኩም ኢኹም። እዚ ምንጻግ ኣይኮነን። እዚ ዕቤትን ለውጥን እዩ። ለውጢ ዘይተርፍን ባህርያውን እዩ። ንለውጢ ከም ውድቀት ኣይትርአዮ፣ ከም ክሳራ እውን ኣይትቑጸሮ። ኬድ ዝብል ሓሳብ ንዝመጾ ሰብ ክትመልኮ ኣይተሃቅን። መባሊትኻ ንዝኾነ ሰብ ንግዚኡ ወላ እንተረሓቐካ ባዕሉ ምምላሱ ዘይተርፍ ምዃኑ ተገንዘብ። ኣብ ዝምድና እቲ ዝዓበየ ጥበብ ምስ ፈታዊኻ ብኸመይ ትፈላለህ ምፍላጥ እዩ። ሓድሽ ሰብ ኣብ ዝመጸካ እዋን መርሓባ ኢልካ ተቐበሎ። ካባኻ ክፍለ ኣብ ዝመርጸሉ ከዓ ምኽንያት ሓቲትካ ንኹሉ ካብኡ ዝረኸብካዮ ብምምስጋን ድላዩ ክገብር ነፃ ግደፎ። ነዞም ሓሳባት ኣብ መዓልታዊ ናብራኻ ብምውሃድ ነቲ ምስርቶ ዝምድና ኣብ ምምእዛን ተጠቐመሎም። ከም እትዕወት ድማ ክኢላታት ስነ ልቦና ብርእሰ ተኣማንነት ይምስክሩ።
ሻውዓይ ኣብ ካልኦቱን ኣባኻ ዘሎን ጽቡቕ ተዓዘብ ንሰባት ተርእዮ ኣቀራርባ እቲ ኣብኦም ትዕዘበዩ ኣብ ኣሉታዊ ጎድኖም ተተኩር እንተ ኮንካ ኣብቲ ዝምድና ኣሉታውነት ከዓቢ ግድን እዩ እቲ ሰብ ኣብ ዘለዎ ጽቡቕ ነገራት ምስ ዘተኩርን ከም ዘይትፈልጦ ምስ እትገብርን ከኣ ዝበለጸ ውጽኢት ዝርከቦ ዝምድና ክትምስርት ትኽእል ኣብ ገዛእ ነፍሱ ዝሓሸ ርድኢት ዘለዎ ሰብ ኣሉታዊ ወይ ዘይትስፉ ናይ ምዃን ተኽእልኡ ዝወሓደ እዩ ክወድቕ ዘለዎ ተኽእሎ ከኣ ኣዝዩ ድሩት እዩ ኣብ መወዳእታ ሓንቲ ጓል ንኸተፍቅረካ ክትገብሮ ዝግባኣካ ነገራት ደጋዊ ትርኢትካ ማራኽን ሰሓብን ምግባር ነታ ደሊኻያ ዘለኻ ጓል ምምሳጥ ጥራዮም ብድሕሪ እዚ ብኹነታትካ ተመሲጣ ከም መሓዝኣ ክትርኤካ ስለዚ እቶም ክሳብ ሕጂ ኣፍቀርቲ ምዃን ዝኣበየና ደቂ ተባዕትዮ ነዘን ነጥብታት ብምትግባር ሓሳብ ልብና ክሰምረልና ንተስፎ ክቡራት ተዓዘብትና እዚ ዘቕርናልኩም ትሕዝቶ ካብ መርበብ ሓበሬታ ዝተወከስናዮ እዩ ንስኻትኩም እውን ብወገንኩም ካብ ዝስፍሕ ዝበለ ሓሳባት እንተደኣ ሃሊኩም ብኮመንት ከተራጉድልና ለበዋና እዩ ምክንያቱ እዚ መረብ ንዓኹምን በኣኹምን ስለ ዝኾነ ትፈልጥዎ ከይተሰከፍኩም ጽሓፉልና ንሎሚ ዝበልናያ ትሕዝቶ ድማ እዚ ሰማዕኩም ወይ ነይሩ በዚ መደብ ዓጊብኩም ክትኮኑ እናተመነና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንመጸኩም ጸጽብቑ من نيلكم